ገንዘብ ዳባ ታበይ ጌርክዮ ኣለኺ? ምስ ኣስሚር ተሓታቲ ኢኺ፣ ምስዚ ኣቦና ዝበሃል ዘሎ። ናይ ተውርድኒ፣ ንዒ፣ ንዒ ተውርድኒ፣ ሎቕማጽ፣ ንዒ። ወዲ ዕስዕስ። ራይስ ከዓ ብሓደ ገዛ መፅእ። በሊዐዮ፣ ሕርር በል። ክፍምስ እኳ ኢለ ምፍማስ ኣብይዎ። እስኪ ውፃእ፣ ውፃእ፣ ንዓ ውፃእ፣ ውፃእ፣ ውፃእ። ንዓታ ሰበይታይ። ኪድ ገዛኻ ክፈት፣ በሊዐዮ፣ ሓመድ ገይረዮ። ሜንታ ተጸሊሉ ኣትኻ ይኮን ዝወዲ? ኣነ ብእውነት እንዳዝጸላእኽዎ ሰብስ ሞይተ እኳ ደይከይ። እምበር ታርጌት ክገብረልክ ተደልየ ብሰለላን ኮለላን ግን ዋው ሰከንድ ትወስደለይ እያ ሰከንድ። ሕጂ ከምዚኣ ክብል ስለ ዝረኣይኒ ከማን ብውሽጢ መዓት ትሰድለያ። ተኣሙኒካ ብሩኻት በሃሊ ገለ በለ ከምኡ ትብል ኣለክና። ናይ ከምዚአን ተምፅና ይሪኣ እንደ ግን ኣይግደሰላን እየ። ዓዲ 17 እያ ሸረረ ዘብላ። ኣይገርመክን? እዚኣ ማስቲካ ዝገበርኩላሲ ዋላ ዓይነይ ሰኺና ተትኸውን ክሽርባ ጠራጢት። እዛ መንበር ዛ ከስርሕ ኣለኒ እምበር ኦስሎ ምሽ ኸይድ ክንዲ መንበር እዩ፣ ክንዲ ገለ መንበር እዩ። ዋ፣ ስተሪር ገለ ኢለ ጎትፎ። እዚኣ ጠርጥ ዘላ። ኣሙኒ ይመችኽ ሙኒ። ቴክ ወዓረይ ጓል ትግራይ ሽኮር። ሕጂ ወሪደያ። ሓንሳብ ዝግ ትበለለይ። ሓተላ ከይንሰቲ። ዋዕነ ከም ዝቁኖ ገይረስ ትፈትሕዎስ ኣብ ዓለም እንዲደ የለ። ነጭ ቅማል፣ ውይ፣ ነጭ ቅማል እንዴት እንዳስጠላች። ቡዳ ናት፣ ቡዳ። የሰው ትዳር ልትበጥብጥ። ቬሎ ቀደደችው። 10 አንበሳ ተቀብላ አንድ ቬሎ መቅደድ ምንም ችግር የለው። 10 አንበሳ ከሳራ ለሀበሻ ወስዳ አንድ ተከራይታ ያመጣችው፣ ከዛ ሁሉ ልትለብሰው የሰነበተች፣ ይቀደድ፣ ይቀደድ ብላ ልትቀደው። ሺዝ አክተርስ፣ አክት ነው የምታደርገው የነበር። ቀላ 10 አንበሳ ብትሰጠኝ 24 ቬሎ ቀዳለሁ እኔ፣ ምን ችግር አለው? ርካሽ እኮ ነው። 10 አንበሳ ተሰጠች፣ 24 ቬሎ። ሂሳቡ እንዲጥምልን 25 አደርገዋለሁ። 25 ቬሎ ህዝቡ እያየኝ እቀደዋለሁ። ህዝቡ እያየው እቀደዋለሁ። ዋ፣ ኣትትውጥ ማዕወር፣ ሓደ እግሩ ሰንኪሉ። ይንጉት። ሰንኪላ እኮ እያ። ኣነ ሰንኪላ ደኣ ጓለይ። ንዓም ኣምር። ኣብቲ ምህሳስ ግን ኣይሃሰሰን ዘሎ። ዋ፣ ሓቂ ዘረባ ኢለ ከዓ ኢለ። ኣብቲ ቦታ ቆሉ ትሰር ጸኒሕኒ። ዋ። እያ ብርጌድ ንሓመዱ መዓረይ። እዛ ብሎክ ኮይኑ ነይሩ። ኩላ ሰብ ተኸፊታ እኳ እዛ ብሎክ ዝኾነት። ጸርፋ ገዲፎማ፣ ስማ ኣሚራ። ሸመና ኢሎም ግን ተኾይኖም። ዕፈሩ ከም ድሌትኩም ትረፑ፣ ጽረፉ ናታ፣ ጸረፉ። ነሺ መጽእ እግርኻ ዝተበል። እስኻ ነሺ ኮንካ፣ ነሺ ኮነ ንብልዎ እምበር እሱ እኳ እዩ። እስኻ ኢኻ ነሽ ነሽ ኣቴንሽን ሲከር። ነሽ ነሽ ብትንሕ። እሱ ይኮነን ወዲ ይብሉ። ካብዚ ክትቆርጽ እኮ ኢኻ መጺኻ ዘላ ምስ ትብል ነይራ ሞኒካ ብራውስ። ሞኒካ ሰርቡቶ ዶ መዓልቲ። ባዕላ ይዘራታ ነሽ ነሽ። ናትካ እንዶ ግበር። ናትካ ኣመንጭ በላ ሓሳብ ተዋሪድና እኮ እዞም ኣብ ቲክቶክ ንውዕል ቆራሪጽና ወስድና ግን ኣይትገድፉና ግን። ክዛረቡ ኣይትኽእሉን። ሰለስተ ኣይወሓቂ ይስሓቅ። ክዛረቡ ኣይትኽእሉን ኢኹም ንስኹም። በቃ ካብዚ ንሕና 4 ሰዓት፣ 5 ሰዓት ንዓፍሮም፣ ከመይ ትዓፍሩ? ትዓፍሩ እዮም። ሳላዞም ቲክቶከራት ሃፍቲሞም ኩሎም። ሕጂ እዚ ነሺ ኮነን ወዲ እየ ገለ ብልሱ ከለኹ ዋላ ንስኻ ነሽ መዓረግ ሰብ ጸገም የለን። ካብ የማናይ ጅባ ናብ ጸጋማይ ነሽነሽ ተበሊዕኻ በሊዕና ዳርጋ ዝበላዕና። ጸገም የለን። ብኸምዚ ንካታዕ ኢና። መሓዙ እየ ሓዊ ጥራይ እየ ትበሎ። ኣነ ሙኒተይ። በቃ። ቴዲ ኣፍሮ ምን ሆነ? ምን ሆነ ቴዲ ኣፍሮ? ምን ቴዲ ኣፍሮ። ስቕ ኢሎም ካብ ዝፅሕፉ ወላ ሓንቲ ኣይኮነ ከሎ ንርእስኻ ትግበረልካ ታርጉም። ዋይ፣ ኣነ ትገርመንስ ኣታ ነዚ ሰብ፣ ነዚ ኤርትራዊ፣ እቲ ስነ ጥበባዊ፣ እቲ ኤርትራዊ፣ እቲ ጨጉሪ ነዊሕ ንዕኡሲ ምስ ሰበይቱ ምስ ቆልዕኡን ሞይቱ ኢሎምሲ፣ ዋ፣ እንታይ ሓሶት ድዩ ኢለ ዝተረኣኽዎስ፣ መንግስተ ሰማይ ኣዋርስ፣ ከመይ ስምዓንጣይ ስቕርጽ ኢለ፣ ውይ ሓወይ፣ እንታይ እያ ተኾይኑ? ነቲ ኮመንት ርእየዮ መጀመርያ፣ ስእለ ዘበን ክስታይ እንዳ ኮይንና፣ ነቲ ኮመንት ርእየዮሲ፣ ኣብታ ኮመንትሲ፣ ኩሉሲ፣ እውይ ወደይ፣ እውይ ወደይ፣ እውይ፣ እውይ ሓወይ፣ ወይ ተካል መርገም፣ ገለ ኢሎምሲ፣ በቃ ኣሚነ፣ እውይ፣ በቃ ሕምም ኢለ፣ ርእሰይ ስፍልጽ ኮፍ ኢለ፣ በቃ ብደይ ልበይ ኮፍ ኢለ። ደሓር ተረኣኻ ሓደ ፖስት ኢልዎስ፣ ዋ፣ እንታይ ተኾይንና ኢና? እንታይ ኮንኩም እዮም እቶም ከምኡ ትገብሩ እታ? ሰብ ከይሞተ ከተምትዎ? ክገርመኩም ንስኹም ክትሞቱ ኢኹም ቅድሚኡ። እግዚኣብሄር ኣብ ነፍሲ ወከፍ ኣብዚ ዘለና ፍጡራት እግዚኣብሄር፣ ሞኒካ ሕጂ እናሃለትልኩም፣ እግዚኣብሄር በሞኒካ የጀመረውን ስራ ሳይጨርስ ሞኒካ አትሞትም። ሰው ሳይሞት ሙቶ ብሎ የሚለጥፉ እዚህ ሁሉ በኤርትራ፣ በኢትዮጵያ አንድ በሽታ፣ በትግራይ አንድ በሽታ። ምንድን ነው ይሄ? ሰው ሳይሞት እንደዛ እነሱ የምታደርጉ እናንተ ትሞታላችሁ። እናንተ እበቶች፣ ልክስክስ፣ ምድረ ልክስክስ። እግዚኣብሔር ፈጢርዎስ፣ እግዚኣብሔር ከይወሰዶስ ሞይትልኩም ክትጥቅዕዎ? ስምንት ኢለ በቃ ሽዑ መን እዮም እዞም ሃገራውያን ድሕሪ እቶ ጠቂዖሞ? ኣይ ቲንክ ተምብርከት ተሓወት ኢኹም ከይድኩም ማሳ። ኣይትሓዙልና ደኣ ማለት ንስኹም እዩ ትግበርዎ እየ። ሎሚ እንታይ ንስኹም እዮም ጌርኩማ ወርኤዮ ተኸማሙን ትውብት መዓት ሰማያዊ ነይሩ። ያ ተገይሩ ገለ ተኸሊሙ ደኣ እሞ ኸሊሙ ትገለ። እዋ፣ እምበር ስንድዒ ከመይ ትኾኑ? እንታይ ክንደይ ዝሞተ ሰብ ውሒድናስ ሞይቱ ኢልኩም ክትጥቅዕዎ? ኣብ መዓልቲ ክመውት እንድዩ። እንታይ ኣጸቢብልኩም፣ እንታይ በሊዕልኩም? ስኢልካ። ከምኡ እዩ ንኾነ። እዚኣ ተጽልኣኒ መዓት እያ። መሬት፣ መሬት እግዚኣብሔር እዩ። እዚ ነርወይ እኮ ዓደይ ዝብል ኣለኹ ኣነ። ናተይ መንኮስ፣ እንታይ፣ who are you? I am ነርወይ ጃዊት። እንቁሮም ዓይኖም ነተን ነርወይ። I am not ስደተኛ። እዚ ገዛ እግዚኣብሔር እዩ፣ ዓዲ መሬት፣ መሬት ኣምላኽ ይፍጥጥ። Where are you from? I am from Eritrea. This is my country. Norway is my መሬት። እዋ፣ ኣነ ኣምላኽ እየ ደኣ። ኣቲ እዞም ካብዚ መስመራ ዝጽሕፉ ዘለኹም ግደፉ፣ መን ከንብቦ እየ እዚ? ዋ። ቡና ዓጉና ኣንብብና፣ እቶም ኣዳሚና ኣገዳሲ እንተኾይኑ ፒን ዶ ግበርዎ። ቴዲ ኣፍሮ ተኣሲሩ። ቴዲ ሓሳዊት። ቴዲ ኣፍሮ ታሰረ። ቴዲ ኣፍሮ ካሰረ ዶክተር ኣብይ በቃ ከስልጣን ይወርዳል። በ5 ደቂቃ ሳይወስድ። ቴዲ ኣፍሮ ማለት ኢትዮጵያ ማለት ነው። ቴዲ ኣፍሮ፣ ጅል አይደለም። ለዛ፣ ዶክተር ኣብይ ጅል አይደለም። ቴዲ ኣፍሮ ቢያስረው፣ የኢትዮጵያ ወጣት፣ ቴዲ ኣፍሮ ከኢትዮጵያ ሙሉ ዘፋኞች የኢትዮጵያ ወጣት የሚያነቃንቅ ቴዲ ኣፍሮ ብቻ ነው። ይሄ ማዳታም ዶክተር ኣብይ በምን ቂጡ? በምን ቂጡ ዶክተር ቴዲ ኣፍሮ አይ፣ ያውቃል እኮ። በ1 ደቂቅ ሳይወስድ ስንት የኢትዮጵያ ደቂቅ ሳይወስድ ዓለም ሙሉ ያየው የኢትዮጵያ ሕዝብ ኦሮሞዊ ይሁን አማራዊ ይሁን ሁሉ በቃ የኢትዮጵያ ሕዝብ በአጠቃላይ የኢትዮጵያ ወጣት ቴዲ ኣፍሮ የተናገረው ይሰማል። ስለዚ ዶክተር ኣብይ ቴዲ ኣፍሮ ማሰር ማለት ለዶክተር ኣብይ የኢትዮጵያ ወጣት እንዴት እንደሚያደርገው በ5 ደቂቃ ያሳየዋል። ስለዚ ሞኝ አይደለም፣ አያስረውም። ለቴዲ ኣፍሮ ማሰር ስላስፈራው እኮ ነው የወጣቱ እንቅስቃሴ፣ የወጣቱ ደጋፊነት በቴዲ ኣፍሮ ላይ ያለው ፎቶ ለኢትዮጵያውያን፣ ለወጣት ኢትዮጵያውያን ስላየ ለሙዚቀኛው፣ ለገጣሚው፣ ለምኑ ያሰረ። ቃላ አይነካውም፣ ንክት አያደርገውም። እኛም ከጎኑ ነው የምንሆነው። እኔ አም ፋን ነው፣ ፋን ነኝ እኔ። የመጣ የመጣ። ቴዲ ኣፍሮ የነካ የለውም በረካ። ሌላ ዝም ብሎ ነው እጭ ምድረ ግንባታ። ቫሊ ያለው ዘፋኝ ቴዲ አፍሮ ብቻ ነው ወጣት ወጣት የሚሰማው። ሌላ ቦዘኔ በዛዛ ነው አሉ። ሌሎች እንወዳቸዋለን፣ ግን ቴዲ አፍሮ ንጉስ ብሎታል ወጣቱ ራሱ። በቃ በንጉስ ነው የምናውቀው እኛ። ስለዚህ ንጉስ የአፄ ቴዎድሮስ የገብርዬ ልጅ መንካትሞ አይበች ለውል። እውነት ነው። እኔ አማርኛ ነው ትንሽ የሚያጥረኝ እንጂ በደንብ ይገልጽ ነበር፣ ግን የት የለም ጠፋኝ። አሁን ተመሳ ልናገርበት ስለሰነበትኩ ወር ወር ሆነ፣ በቃ ጠፋ። ዛሬ ዝም ብዬ ልሄድባችሁና ከዛ በኋላ ይመጣል ራሱ። ማይ ላቭ፣ ገንዘብ ዳባት ኣበይ ኣሎ? እንታይ ዲኻ ገድሽካ? ሓሳኽ ሓሳኽ ፋራ ወዲ ሻምብቆ። ብመዓኮርካ ግዳይ ትግበር ተሚልካ ብመዓኮርካ ጀሚርካ ኣለኻ ምሽ? ተኸፊትካ መፂኻ ከዓ እስኻ ክትሓትት ናይ ዳባት በሊዐዮ። እንታይ ዲኻ ኣተወካ ጓል ጀጋኑ ጠናስ መፂኺ ኣብዚ ገዛ ትለማኒት ራእያ ኩርኩር ክፀልኣካ መዓት እንዲ ኣነ ሕጂ ብሎክ ገይረካስ መፂኻ ከዓ ፅንሒ። እንታይ ዲኻ ክትገብር መኻን ፔሬት ፔሬንታ በሊዐየን እንደ ዝዛረብ ዳ ቀጥ ኣቢልካ ምሽ ኣኪለዮ ምስ በልኩኹም ዳ ታንጎ ይዛረብ መን ክዛረብ ወፍ የለ። ተሓኾረና ስኢና ብዕና ዘኪርካና ግን ፅቡቕ ምሸተ ሎፒ ቶፒክ ክትገብረን ትኽእል እሳ በሊዓቶ 30 ፐርሰንት በተን ዝበላዕኩወን ሕኾር ንብል ኣለኹ። እቶም ህዝቢ ከዘኻኽረኩም እየ ንመቸ ኣይታይ ዝቅስኒ እዚአን ኣይገርመኩም። ፅንሒ ገሸ ኣለኹ ምስ ተመለስካ በቃ እንታይ ስራሕ ኣለካ? ሕኾር መዓት የበዓት ክበዝሕ መዓት ደማ ምረቕ ኩሉ ንምሕኳር ክጥዕመልካ። ለካ እንደ ግዳ ገሽካ ኮይንካ መዕሪፈን ዘና ማለት ብራንዳ ሓሲበካ ጥራጥካ ኣፀሊለካ ንዓኻ ተመሊስ ታርጌት ተደኣስረልካ መፀለልኩኻ ጓል ግን ሓውና ስለ ዝኾንካ ሸዋ ናይ ስጋ ትዕዘና እምበር ግን ንስኻ ተሰጒግካ ትመፅኻ በቲ ጋሽ ባርካ ኢኻ ስጓ እኮ ዋ ስጓ ጋሽ ሻምቡቆ ይኮነ ዓድኻ ንስኻ ጥራይ ማለውቲ ሒዝ የብለ ሳዕራውቲ የብለ ሳዕራውቲ ወዲ በታዓትና ሳዕራውቲ ናብቲ ጋሽ ባርካ ገጽና ጋሽ ባርካ የብለ ተደሪቑ ደሪቑ ቀውዒ ቀውዒ በዝገርናየን ናርና ብሕጂ ጋሽ ባርካ ጋሽ ባርካ ገጽና ጠውናየን ብጥወየን ቦዮ ከምኡ ኢኻ መፂኻ። ሓቂ እዚኣ ሓቂ ትገረም እንታይ ትገረም ደኣ። ሎሚ ቶፒክ ክበረና ቀልጢፍካ ጥራይ ሽም ቀይርካ ተምፅኣና። ብሕጂ ብሎክ ኣይንገብረካና ክትርእየና ኣለካ በቃ ንዘለኣለም። በቃ እሰይ ይስምዓኒ እሰይ ይስምዓኒ በቃ ዝገበርካ ተዛሪብካ ይስምዓኒ። ኣንተ ስምዓኒ እንታይ ክስምዓኒ ብኣኻ ሰብ ሰብ ተዛሪብካ ኢኻ እኳ ዝስምዓካ ሓያል ሓሳኽ። ሕጂ ሪኣኻ እስኻ ሕጂ ባርያ ኢኻ ናተይ በቃ። ኣብ ገዛይ መፂኹ ዝፃረፍ ባርያ ናተይ እዩ በቃ። ገለ ተብላኒ ከዓ ቶፒክ ተዘይብለይ ብኣኻ ኣዘናጋዕ እንታይ ፀገም ኣለዎ? ሓፊሳ ኣሕፊሰያ ሎም መዓልታ መዓልቲ ዓፊረ ኣወል ከሰተኻ ትሕኩየት ተጀሚርካ ከምኣ እያ። እዋይ ንስኻ ትታበሉ ኣስሚር ተሓታቲት እያ። ታዲኻ ኢልካ ክትሓታ መስመር ንዓ እንተ ደይብካስ ከምኡ በለኒ። ንዓስ ከም ዘምዘምያ ተለካ ንዓ ደይብካ ከምኣ በል። ኣንታ ሓሳኽ ሓቢ ዘለዎ መዓኮር ኣንታ ሓባብ ንዓ ደይብካ እስከ ከምኣ በላ ኣብዚኣ በየናይ መዓንጣ ከምዚ ደይብካ ክሰንዓ ከምኡ በለኒ። ፉሽ ከመይ ከመይ። ድንግልንኡ ፈሪሱ። ኣይገርመክን? ጽብቕቲ ዋላ ፈትየያ። ጠጠው ኢለ ርኢኽያ ዶ? ጠጠው ኢለ ርኢኽያ ዶ? ጠጠው ኢለ ርኢኽያ ዶ? ከምኡ ኢለ እንደ ጠጠው ኢለ ገይረልከን፣ ሰሪሐልከን። መዓት ሰዲዳትና። ኣውይ፣ ኳንሰር ኣይሽኮር። ቴንክ ዩ። ስለዚ እቲ እንኳዕ ዘከርክና ከማን እቲኤን፣ እተን ክስታይሲ ኣይትፃረፋ። ኣቦኣ ሓሚምዋ እንዲ ብኸምኡ እያ ዘይሰደደትልክን ትኸውን። ናትና ከማን ኣብ ዋርሕን ገለን ይመፅእ። መን ኢኸ መዓስ ፈሊጥክና ኢኸ እንዳ ጠሊብክና ኣለኸ? ገሪምኒ እኮ። ሪኹም እስከ ትብላ እንታይ ኮይኑ እዩ? ዝኾነ ሰብ ጥፍእ ተይሉ እንታይ ደኣ ኮይኑ ጠፊኡ? ተደንጒካ ገለ ተይልካ ከምዚ ኣብ ክንዲ ኔጌቲቭ ጥራይ ምሕሳብ ገለ ዶ ኮይኑ ኸውን? ግን ኣነ ዋላ ንባዕለይ ንስኹም ይብልኒ ደኣ እምበር ኣብ ከምዚ ክዳውንቲ ገለገለ ኣይግደስኒ። ወላ እቲ ተሰደደኒ ክዳን እኮ ቀልጢፈ ኣይከፍቶን እየ ኣነ። ኣብ ተዓሽጉ ቅኒ ዛሕማ ከይኮነኒ ገለ ኢለ ተዓሽጉ ቅኒ ኣብታ ድሮ ምስ ኮነት ኣውፅእ ኣቢለ ኣብ ማሽን እትወ፣ ኣብ ማሽን እትየ ኣንቂፀ ኣስታሪረ ሽዓ እየ ዝኸፍታ። እንታይ እሞ ዝበሃል? ኣዴኻ ከም ትብሎ ይግበረልካ፣ ሰበይትኻ ከም ትብሎ ኣይግበረልካ ዝበሃል። ዕርዲ፣ ዕርዲ ጀጋኑ። ኣታ ኣበይ ኣሎ እሱ? ኣበይ ኣሎ ዕርዲ ጀጋኑ? ናይ ፌስቡክ እዮም። በዓል እሶም ናይ ፌስቡክ እዮም። በዓል ዕርዲ። ኣይዋ ሓሊሙ ኸዓ። ገብርኤል ዳ ጽቡቕ ውዒልና። ሎሚ እኳ ክንደየነ፣ ሎሚ ከምዚኣ ኢለ ኮፍ ኢለ ከለኹ ክንደየነ፣ ግን ኣሕመድ ቀይረ። እዚኣ እንደ ሰይዶምለይ መን እዩ ዝሰብ? ናይ ብፀገም ገይሩ ስለ ዘሎ፣ ቱርኪ ከይድ ስለ ዘሎ፣ ኩላህና ኤርትራውያን ፈተውቲ ኤርትራ ጌርካ ኢና ወይ ባሸው ናብ ጥዕንኡ ክመልሶ ብትሕትና ሓትት። ፈጣሪ ክሕግዘና። የቐንየለይ። መን እዩ እዚ? ሰላም ክቡራት ተኸታተልቲ፣ ስነ ጥበባዊ ባሸው ናይ ብፀገም ገይሩ ስለ ዘሎ፣ ቱርኪ ከይድ ስለ ዘሎ፣ ኩላህና ኤርትራውያን ፈተውቲ ኤርትራ ጌርካ ኢና ወይ ባሸው ናብ ጥዕንኡ ክመልሶ። ኣታ ብዙሓት ኣለዉ ዘይንፈልጦም ማለት። መን እዩ እዚ ስነ ጥበባዊ ይፈልጦን እዩ ሕጂ? እዚ ሰዲዶምለይሲ ሓግዝዎ ገለ ኢሎም። ኣብ ኤርትራ ድዩ ዘሎ ማለት? ኣብ ኤርትራ ዘሎ? ቴኖ። እንታይ ቴኖ? ኣሎ። እንተ ሓሳብ። ገንዘብ ዳባ ታበይ ጌርክዮ ኣለኺ? ምስ ኣስሚር ተሓታቲ ኢኺ፣ ምስዚ ኣቦና ዝበሃል ዘሎ። ናይ ተውርድኒ፣ ንዒ፣ ንዒ ተውርድኒ፣ ሎቕማጽ፣ ንዒ። ወዲ ዕስዕስ። ራይስ ከዓ ብሓደ ገዛ መፅእ። በሊዐዮ፣ ሕርር በል። ክፍምስ እኮ ኢለ ምፍማስ ኣብይዎ። እስኪ ውፃእ፣ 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 ውፃእ። ንዓታ ሰበይታይ። ክድ ገዛኻ ክፈት፣ በሊዐዮ፣ ሓመድ ገይረዮ። ሜንታ ተጸሊላ ኣትኻ ይኮን ዝወዲ? እንዳዝፀላእኽዎ ሰብስ ሞይተ እኳ ደይከይድ። ኣታ ባዕልኹም ኣይትሕሰሩ። እቶም ትፀልኡኒ፣ እተን ትፀልኣኒ ኣነ ይመፀክኒ። ኣብዚ ክትመፅእ፣ ኣብ ገዛይ ክትመፅእ ምፍማስ ኣብያትካ ኮይነ መይታትካ ነንቀነ። መፈንፈን ስደተኛ ንጋሽ ባርካ ተሰዲዱ ትመፀ። ገብረነኳ ከይዲ ሕኾረ ንበሊዐ ኣለኹ። 30% እያ ቆሪፅኩም ኣብፅሑላ። ኣብፅሑላ ነታ ጓል። ክርም እኳ ኣይትብለኒ። ኣብዚኣ መፂኻ ትዛረብ፣ ኣብዚኣ መፂኻ ትዛረብ፣ ኣብዚ መፂኻ ትዛረብ። ማዕረ ክንደይ ገዚአክ ኣለኹ። ማዕረ ኣይትርኣይዋ። ናብ ገዝኩም ኣይትኺዱ፣ ኣይትርኣይዋ ትብሊ ነርክስ ባዕልኺ ቀዳመይቲ ተሰላፊት መፂኺ ጓል ቸኮኒ። ጓል ርሹን። ጓል ርሹን። ጅግንነት ዳዊት ፈልጥዮ። ጅግንነት እኮ ዘየለ ኣብ ገዛኺ። ኣንቲ ርሽንቲ። እዋ ኣነ ማዕረ ክንደይ ኣብሰስት ኮይኑ ግን ኣብሰስት ገይረኩም ምሽ? እሙን ኣነ እንድሕር ሰብ ፀሊአዮ፣ እውይ። ንሰብ ተፀሊአዮ፣ ሕጂ ምስዚ ናይ ክስታይ እኮ ተፈትሑ፣ ካልእ ገይሩ መፂኡ። ሰብ ተፀሊአዮ ኣነ ይርእየኒ። ከስግደካ እየ ከም ጓል ርኽዘ። ኣነስ እመነኒ፣ ኣብዚኣ ኣስጊደ ንዓኻሲ ገመድ ሒዝካ ክትሕነቕ ኢኻ ኣብዚኣ። እመነኒ። ኣይግደሰልካን እየ እምበረይ። ብትንሕ ባርያ፣ ባርያ፣ ባርያ። እውይ፣ እውይ። ኣስጊደካ ንሪኢኻ ዶ? ስለዚ ተንበርኪኽካ ኢኻ ትኸይድ፣ ኣብ ትሕተይ ተንበርኪኽካ፣ ብርከይ እንዳሓዝካ ከምዚ ኢልካ ተንበርኪኽካ ኢኻ ትኸይድ። ከምዘን ካልኦት ኣዋልድ ከይመስለኩም፣ ደም ከም ባዕኩም እየ ንብሙልኣትኩም ኣነ። ምትሩስ። ኣቲ፣ ከም ምክኳይ። ኢግኖር ጌርናካ ገለመስ ኣብዚ በጽሕ ሕጂ ኣፈ ምስኒ። ደንቆሮ። ወዲ ሓማሴን በሉኒ። ወዲ ርሽን። እንታይ ርሽን ክህልወካ? ኣቦ፣ እቲ ብኡ ተረሽኑ ኾን ኣብቲ ስቕ ኢሉ ክትጋሽ ባርካ። ክጓስ ኢሉ ምስ መጸ። ብሓይሊ ወዲ ጀጋኑ በሉኒ። ኣብ ጋሽ ባርካ ተረሺኑ። በራሪ፣ ኣብ ዕር እንዳሓለወ በራሪ ጥይት መጺኡ። ባም! ኣጣ እንዳሓለወ፣ ዋይ! ገለ እንዳበለ። ኣዴኻ ትፈልጦ ጅግንነት ወድዛ ሓሳኽ። ክርኳ ትብለኒ። ወዲ ርሽን ኢለካ ኣለኹ። እሶም ካብ ርሽናት ኣይኮኑ ዝበሃሉ፣ ወዲ ወልደ ገባ። በራሪ ጥይት ደሃረሞ። ወዲ ጀጋኑ በሉኒ። ሓሳኽ። ርኢኻ ዶ ማዕረ ክንደይ ከም ደንበርኩኻ፣ ከም ደንበርኩኻ ግን? ኣይትኺዱ፣ ኣብቲ ገዛ ኣይትረኣይዋ፣ ገለ ኣይትረኣይዋ ትብል ነርካ፣ ካልእ ኣካውንት ጌርካ ትርእየና ከም ዝነበርካ ፍሉጥ። ምኽንያቱ ኣነ ቶፒክ እያ፣ ብዘይካይ ቶፒክ የብልካን። እዚኣ ክእትወልካ እያ፣ ኣብታ ሚቕሚቕ ተብለካ ሓባ ከምዚ ገይረ ሰስ በብቑሩብ። ገይረ ከውፅኦም እዮም እቶም ሓባይብ ክነውሑ ነዊሑ ኣሎ እቲ ሓባ ከምዚ ገይረ ዘብለካ ዘለኹ ብወረጡ።